ሰላም ንዓኻትኩም ፍቁራት ናይዚ መደብ እዚ ተኸታተልቲ፣ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሰላም ኣምላኽ ይብዝሓልኩም። ንኣምላኽ ክብሪ ክትነብሩ፣ ኣብዚ ናይ መጨረሻ ዘመን ድማ ባህ ዘብል ህይወት መንፈስ ቅዱስ ዝመልኦም፣ ጸጋ ዝበዝሓሎም ኮይንና ክንመላለስ ኣምላኽ ይደግፈና። እግዚኣብሔር ሰናይ እዩ፣ ምሕረቱ ከኣ ንዘለኣለም ይነብር እዩ። ትጸውዓና እሙን እዩ፣ ንሱ ድማ ክገብሮ እዩ። ኣሜን። ሕራይ፣ እግዚኣብሔር ይባርኩም። ኣምላኽ ኣብ ህይወት ሓደ ኣማኒ ብዝብል ኣርእስቲ፣ ኣምላኽና ኣምላኽ ኣብርሃምን ኣምላኽ ይስሐቅን ኣምላኽ ያዕቆብን ምዃኑ፣ ስለምንታይ ኣምላኽ ኣብርሃም፣ ስለምንታይ ኣምላኽ ይስሐቅ፣ ስለምንታይ ኣምላኽ ያዕቆብ ተባሂሉ፣ ካብ ዘጸኣት ምዕራፍ 3 ካብ ዘሎ ተበጊስና ክንመሃር ኢና እሞ፣ ኣምላኽ ኣብ ህይወትና በዚ ሰለስተ ኣገባብ፣ ብኣምላኽ ኣብርሃም፣ ብኣምላኽ ይስሐቅ፣ ብኣምላኽ ያዕቆብ ስለምንታይ ክግለጽ ይፈቱ? በዚ ክንመሃር ኢና። ጎይታ ይባርኩም። ንጸሊ። ኣቦ፣ የመስግነካ ኣለኹ። ካብ ዘለኣለም ንዘለኣለም ስምካ ይባረኽ። ስለቶም ናብዚ መኣዲ እዚ እግዚኣብሔር ኣምላኽ መጺኦም ብሓንሳእ ክንቆርስ፣ እግዚኣብሔር ኣቦ፣ ኣብ ዙርያ መኣድኻ ዘለና በዛ ሰዓት እዚኣ፣ እግዚኣብሔር፣ ካብቲ ቅዱስ መኣድኻ፣ ካብቲ ብሩኽ መኣድኻ፣ ካብቲ ስቡሕ መኣድኻ ክተብልዓና ብስም የሱስ ክርስቶስ እጽሊ ኣለኹ። ጎይታ፣ ሰብ ካብ ኣፍ ኣምላኽ ብዝወጽእ ኩሉ እምበር ብእንጌራ ጥራይ ኣይነብርን። ከምቲ ሉቃስ ድማ ሰብ ካብ ኣምላኽ ብዝወጽእ ቃል ኣምላኽ እምበር ብእንጌራ ጥራይ ኣይነብርን እዩ ከም ዝበለ፣ ቃልካ እግዚኣብሔር ኣቦ መግብና ስለ ዝኾነ፣ ብርሃንና መብራህትና ስለ ዝኾነ፣ በዚ ቃል እዚ ሎሚ ኸዓ ክትምህረና እሙን ስለ ዝኾንካ ክብሪ ይህበካ ኣለኹ። ካብ ዘለኣለም ንዘለኣለም ስምካ ይባረኽ። ኣሜን። ሕራይ፣ ኣምላኽ ኣብ ህይወት ሓደ ኣማኒ፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ኣብ ህይወተይ፣ ኣብ ህይወትካ፣ ኣብ ህይወትኪ በዚ ሰለስተ ነገር ክንፈልጦ ኣምላኽ ይደሊ። ስለምንታይ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ተባሂሉ? ንመን ኢኸ በዚ ተገሊጹሉ? ንሙሴ። ኣብ ዘጸኣት ምዕራፍ 3 ካብ 1 ስጋዕ 6 ሓቢርና ነንብብ እሞ፣ ዘጸኣት፣ ኦሪት ዘጸኣት ምዕራፍ 3 ካብ 1 ስጋዕ 6። ሙሴ ኣብ በረኻ ናይ ሚድያናውያን ናይ ሓሙኡ የትሮ ኣባጊዕ እናጓሰየ ከሎ እግዚኣብሔር ተገሊጹሉ። ንደቂ እስራኤል ክበጽሖም፣ ነቶም ኣብ ግብጺ ኣብ ሓሳረ መከራ ኣብ ባርነት ዘለዉ ካብኦም ኣውጺእዎ እዩ እሞ፣ ኣብዚ ንብዙሕ ዓመታት ከም እተሰወሮ፣ ከም ኣምላኽ ዝሓደጎ መሲሉ ኣብ እንዳ የትሮ ኣባጊዕ ክጓሲ ከሎ ዓመታት ሓሊፉ እዩ እሞ፣ ሕጂ ግን እቲ ግዜ ምስ ኣኸለ በዚ መንገዲ እዚ ይግለጸሉ። ነንብቦ እስከ ካብ 1 ስጋዕ 6፣ ኦሪት ዘጸኣት ካብ 1 ስጋዕ 6፣ ሳልሳይ ምዕራፍ። ሙሴ ድማ ኣባጊዕ የትሮ ሓሙኡ ካህን ሚድያን ይጓሲ ነበረ። ነተን ኣባጊዕ እናኸብከበን ናብ ክንየው በረኻ ናብ ሆሬብ ከረን ኣምላኽ መጸ። መልኣኽ እግዚኣብሔር ከኣ ካብ ማእከል ኣሻኽ ቈጥቋጥ ብሃልሃልታ ሓዊ ተራእዮ። እንተ ጠመተ ድማ፣ እንሃ፣ እታ ቈጥቋጥ ብሓዊ ትነድድ ነበረት። እታ ቈጥቋጥ ግና ኣይተበልዐትን። ሙሴ ኸኣ፣ እዚ ዓቢ ትርኢት እዚ፣ እዛ ቈጥቋጥ ከመይ ኢላ ሞኽ ከም ዘይበለት ደኣ ከይደ ክርኢ በለ። እግዚኣብሔር ድማ ክርኢ ከም ዝቐረበ ምስ ረኣየ፣ ኣምላኽ ካብ ማእከል እታ ቈጥቋጥ፣ "ሙሴ፣ ሙሴ" ኢሉ ጸውዖ። ንሱ ድማ፣ "እኔኹ" በለ። ንሱ ኸኣ፣ "ናብዚ ኣይትቕረብ፣ እዛ ደው ኢልካላ ዘለኻ ቦታ ቅድስቲ ምድሪ እያ እሞ፣ ኣሳእንካ ካብ ኣእጋርካ ኣውጽእ" በለ። ድማ ወሲኹ ማለት እዩ። ድማ ዝብል ቃል ኣለዎ። ድማ ኣነ ኣምላኽ ኣቦኻ፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ከኣ እየ በለ። ሙሴ ድማ ንኣምላኽ ከይጥምት ፈርሀ እሞ ገጹ ከደነ ይብለና። እዚ ትርኢት እዚ ዘገርም ትርኢት እዩ። መጀመርያ ክሳዕ ሆሬብ ክኸይድ መን እዩ ደፊእዎ? እግዚኣብሔር ዕላማ ስለ ዘለዎ ናብኡ በፂሑ። ካልኣይ ሓንቲ ኣሻኽ ቆጥቋጥ ብሃልሃልታ ሓዊ እናነደደት ግን ዘይትህሞኽ፣ ዘይትመውት፣ ዘይትነድድ፣ እንታይ ጉዱ ኢሉ ኪሪዮሲቲ ወይ ድማ ምግራም ሒዝዎ ቅርብ ምስ በለ እግዚኣብሔር ተራእይዎ። መልኣኽ እግዚኣብሔር ይብል እሞ፣ መልኣኽ እግዚኣብሔር ኢልዎ ዘሎ ኣብ ናይ እንግሊዝኛ ፍልይ ዘብሎ ሓደ ነገር ኣሎ። The angel of God እዩ ዝብል። እቲ መልኣኽ እግዚኣብሔር እዩ ዝብል እሞ፣ እዚ መልኣኽ እግዚኣብሔር እዚ ንሱ ብስጋ ዝተገልጸ የሱስ ክርስቶስ እዩ። ቀደም ኣብ ብሉይ ኪዳን ስጋ ዝለበሰ መሲሉ ንብዙሓት ይግለጸሎም ነይሩ እዩ። ንኣብርሃም ተገሊጹሉ፣ ሕጂ እውን ንሙሴ፣ ንእያሱ ተገሊጹሉ። ኣብ እያሱ ምዕራፍ 7፣ እባ ይቕሬታ፣ ምዕራፍ 5፣ ልክዕ በዛ መንገዲ እዚኣ ንእያሱ እውን ተገሊጹሉ። ካባና ዲኻ ካብ ጸላእትና ምስ በሎ፣ ኣነ ኣብ ቅድሚ እግዚኣብሔር ዝቐውም መልኣኽ እየ፣ ኣሳእንካ ኣውፅእ፣ ቅዱስ ቦታ እዩ ክብሎ ከሎ ንርኢ። እሞ እዚ መልኣኽ እዚ እኳ እዩ ዝብሎ ዘሎ። ቁፅሪ 6 እንታይ ይብል? ድማ ኣነ ኣምላኽ ኣቦኻ፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ከኣ እየ በለ። ኣይናይ እቲ ኣብ ቁፅሪ 2 መልኣኽ እግዚኣብሔር ከኣ ካብ ማእከል እሾኽ ሓዊ ቆጥቋጥ ተራእዮ። እንተ ጠመተ ከኣ እናሃ ቆጥቋጥ ብሓዊ ትነድድ ነበረት። እታ ቆጥቋጥ ግን ኣይተበልዐትን። ሙሴ ከኣ እዚ ዓብዪ ትርኢት እዚ ከመይ ዘይትነድድ ባ ዘይትቃጸል ወይ ዘይትሓርር ኢሉ ክርኢ ምስ ቀረበ፣ እግዚኣብሔር ድማ ክርኢ ከም ዝቐረበ ምስ ረኣየ ይብለና። እቲ መልኣኽ ኢሉስ፣ እግዚኣብሔር ኢሉስ፣ ድሓር ኣነ ኣምላኽ ኣቦኻ እየ ክብል ከሎ ከኣ ንርኢ። ሕራይ፣ እግዚኣብሔር ተመስገነ ይኹን። እሞ ኣስተውዒልኩም ክትኮኑ ተስፋ ይገብር። ኣነ ኣምላኽ ኣቦኻ፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ከኣ እየ በለ። ኣብ 3ይ ምዕራፍ ቁፅሪ 2 ስግር ኢለ ከንብበልኩም። ኣምላኽ ከኣ ንሙሴ በሎ፣ ተዛረቦ፣ በሎ ድማ፣ ኣነ እግዚኣብሔር እየ። ንኣብርሃምን ንይስሐቅን ያዕቆብን ከምቲ ኩሉ ዝኽእል ኣምላኽ ተገለጽኩሎም፣ ብስመይ እግዚኣብሔር ግና ኣይተፈለጥኩሎምን ክብሎ ከሎ ከኣ ንርኢ። እንታይ እዩ ንሙሴ ካብ ናይ በዓል ኣብርሃም፣ ይስሐቅ፣ ያዕቆብ ፍልይ ዘብሎ? ህልውና እግዚኣብሔር ከም ኣብ ሙሴ ወይ ኣብ ማሕበር ናይታ ሙሴ ዝመርሓ ዝነበረ እግዚኣብሔር ኣይተገልጸን። ታቦት ኪዳን ስርሑ፣ ኣነ ማእከልኩም ክነብር እየ ዝበሎም ኣብ ዘጸኣት 25 ህልውና እግዚኣብሔር፣ ደመና ቀትሪ ብዓንዲ ደመና፣ ለይቲ ብዓንዲ ሓዊ፣ ህልውና እግዚኣብሔር እዩ ዘመልክት እሞ፣ ህልውና እግዚኣብሔር ኣብ መንጎኦም ምምልላስ ካብ ናይ ሙሴ ወለዶ እዩ ተጀሚሩ። ኣምላኽ ግን ኣብ ኣብርሃም፣ ኣብ ይስሐቅ፣ ኣብ ያዕቆብ ብምንታይ ተገሊጹ? በቲ ኩሉ ዝኽእል። ኣብ ኣብርሃም መጀመርያ ክጽውዖ ከሎ ንኣብርሃም ምርዑው እዩ ነይሩ። ኣብርሃም ሳራ ትበሃል ሰበይቲ ኣላቶ፣ ግን መኻናት እዮም ነይሩ። ወዲ 75 ዓመት ከባቢ እዩ ወፂኡ። ስለዚ ኣሪጉ እዩ። ንሳ ድማ 65 ገይራ ኣላ። ስለዚ ዕለታታ ዝሓለፈት ሰበይቲ እያ። ናይ ምውላድ ዕለታ ዝሓለፈ። ግን ከምዚ ኣብ ማእከላይ ምብራቕ ወይ ኣብ ሃገርና ውላድ ኣዝዩ ክቡር ዝኾነ፣ ኣብኣቶም ድማ ኣዝዩ ክቡር ስለ ዝነበረ፣ ከም ምድሪ ኤውሮጳ ዘይኮነ፣ ውላድ እቲ ቀዳማይ ኣርእስቶም ስለ ዝነበረ፣ ሃብቲ ነይርዎም፣ ጥሪት ነይርዎም። ኣብ 15 ሽዑ ዘፍጥረት ንኣብርሃም እንታይ ኢሉ? ኣንታ ኣምላኽ፣ እዚ ኤሊኤዘር ዝበሃል በዓል ደመስቆ፣ ንሱ ድዩ ክወርሰኒ? ውላድ ዘይትበኒ? ምስ በሎ፣ ኖ፣ ካብ ከርስኻ ዝወፀ እዩ ዝወርሰካ ኢሉ። እሞ ከዋኽብቲ ርአዮም፣ ሑጻ ባሕሪ ከዓ ቁፀር ኢልዎ። ከምኡ ከብዝሓካ ኢሉ። ግን ኣብ ምዕራፍ 16 ሳራ ኣምላኽ ማህፀነይ ዓፂኒ ኢላ ንርእሳ ምእማን ስኢና፣ ንሰብኣያ ናብ ዘይምእማን ኣእትያ፣ ኣብ ኣጋር ኣትዩ፣ ድሕሪ 23 ወይ 24 ዓመት እግዚኣብሔር ክግለጸሉ ከሎ፣ በየናይ እዩ ተገሊጽሉ? ኣብርሃም ኢልዎ። ኣብ 99 ዓመቱ፣ ሳራኸ ጓል 90 ዓመት ምስ በጽሐት፣ ኣነ እቲ ኩሉ ዝኽእል ኣምላኽ እኳ እዩ። ንዓይ ዘይከኣለኒ ነገር እንታይ ኣሎ? ኣብ ቅድመይ ተመላለስ፣ ፍጹም ከኣ ኹን። ስለዚ ኪዳን ምሳኻ ኣቱ ኣለኹ፣ ከብዝሓካ እየ፣ ከፍርየካ እየ። ስለዚ ሽምካ ካብ ሎም መዓንቲ ንንየው ኣብርሃም ኣቦ ብዙሓት ኢለካ ኣለኹ። ከይተፈጸመ ከሎ፣ ከይኮነ ከሎ፣ ገና እቲ ቆልዓ ከይተቐልቀለ ከሎ ኣቦ ብዙሓት። እምበኣር ኣሕዋተይ፣ ናብ ኣምላኽ ዝመጽእ ሰብ መጀመርያ ብኣምላኽ ኣብርሃም እዩ ዝግለጸሉ። ኣምላኽ ኣብርሃም እንታይ ማለት እዩ? ዝሞተ ዘተንስእ ማለት እዩ። ሙማት ስግኡ፣ ሙማት ማህፀን ሳራ ሞይቱ እናረኣዮ ግን ይኽእል እዩ ኣምላኽ። ኣነ ንስኻትኩምን ካብ ሓጢኣት፣ ካብ ሞት፣ መንፈስና ዝሞተ፣ ብኣዳም ዝወደቕና፣ ምስ ኣምላኽ ርክብ ዘይብልና ከመይ ኢሉ ይኸውን ክንብል ኣይደልን እዩ ኣምላኽ። እንታይ ይሰኣኖ ኣምላኽ? እንታይ ጨንቆ ኣምላኽ? ዝሞተ ማህፀን ፈጺሙ ክወልድ ዘይክእል እኳ ህያው ዝገብር፣ ንመንፈሰይ ህያው ክገብሮ ይኽእል እዩ። ብኡ ብክርስቶስ እንተኣሚነ እንተኢልና፣ እዚ ነገር እዚ ኣባና ይፍጸም። ብመጀመርያ እምበኣር ኣምላኽ ኣብ ሓደ ዝኣምን ሰብ ብኣምላኽ ኣብርሃም ይግለጽ። መንፈሱ ህያው ከም ዝገብር። ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ሰለስተ መጸዊዑ እዚ መንፈስ፣ ነፍሲ፣ ስጋ ሰለስተ እዩ። ሰብ እሞ ኣብ መንፈስና ኣምላኽ ብመጀመርያ ኣብቲ ዝሞተ ምስ ኣምላኽ ተፈላለዩ ዝጸንሐ ሞት ምፍላይ ማለት እዩ እሞ ብሰሪ ሓጢኣት ኣዳምን ብሰሪ ግብርናን ካብ ኣምላኽ ርሒቕና ምውታት ብዘይ ህይወት ኣምላኽ ዝነበርና ብየሱስ ክርስቶስ ብወንጌል ምስ ኣመንና ህያዋን ይገብረና። ከመይ ኢሉ ይኸውን ኣይትበል። እመን። እንታይ ይሰኣኖ ኣምላኽ? ካብ ዓዘቕቲ፣ ካብ ነውሪ፣ ካብ ማእሰርቲ፣ ካብ ሓይሊ ሓጢኣት፣ ካብ ናይ ሰይጣን ሓይሊ ከናግፈካ ክእለት ከም ዘለዎ ንኽገልጽ እዩ ኣምላኽ ኣብርሃም ተባሂሉ ዘሎ። በዚ ምኽንያት እዚ ኣብ ሮሜ ምዕራፍ 4 ካብ 16 ክሳብ 25 ሙማት ስግኡን ሙማት ማህፀን ሳራን እናረኣየ በቲ ዝሪኦ ዓይኑ ብኡ ንምእማን ኣይደኸመን፣ ኣይተጠራጠረን። ንኣምላኽ ክብሪ እናሃበ እኳ ደኣ ብእምነት በርቲዑ ነታ ኣምላኽ ዝሃቦ ተስፋ ክገብራ ክእለት ከም ዘለዎ ድማ ኣጸቢቑ ተረዲኡ ነበረ። እምበኣር እዚ ድማ ንዕኡ ጥራይ ኣይኮነን፣ ንዓና ንንኣምን የሱስ ክርስቶስ ስለ ሓጢኣትና ከም ዝሞትና ስለ ጽድቅና ድማ ከም ተንስኤ እንተኣሚንና ሕጂ ብወንጌል ህያዋን ይገብረና። ከመይ ኢሉ ይኸውን ኣይትበል። ኣምላኽ ኣብርሃም ኩሉ ዝኽእል ኣምላኽ፣ ህያው ዝገብር ዝሞተ። እንደገና ኸ እዚ ኣምላኽ ኣብርሃም እዚ ንስግኡ ህያው ገይሩ፣ ንማህፀን ሳራ ህያው ገይሩ ቆልዓ ክወልዱ ብተስፋ ከም ዝሃቦም፣ ድሓር ድማ ነቲ ዝተወልደ ቆልዓ ሕረዶ ኢልዎ፣ ሰዋኣዮ ኢልዎ። ኣብ ዘፍጥረት ምዕራፍ 21 እሞ ምዕራፍ 22 ይቕሬታ፣ ሰዋኣዮ ኢልዎ። ስለዚ እንታይ ስለ ዝሓሰበ? ቅድሚ ሕጂ ንዝሞተ ነገረይ፣ ንዝሞተ ማህፀን ሳራ ካብ ተስአ፣ ነዚ ቆልዓ ኸዓ ከተስኦ ስለ ዝሓሰበ እዩ እምበር ኣምላኽ ቃላቱ ዝልውጥ ኣይኮነን ኢሉ እምነቱ ኣብ ኣምላኽ ብዝያዳ ክብርትዕ ከሎ ንርኢ። ሎሚ እውን ጎይታ ምስ ተቐበልና ዝሞተና ነገር እንተልዩ እንደገና ከተስኣና ከም ዝኽእል፣ እቲ ቅድም ኣባና ዝጀመረ እግዚኣብሔር ንሱ እንደገና ክሐድሰና ከም ዝኽእል ክንኣምን ይግብኣና። ኣብ ዕብራውያን ምዕራፍ 11 እንተ ደኣ ኣንቢብኩም፣ ዕብራውያን 11 ካብ ቁጽሪ 17 ክሳብ 19 ኣንብብዎ እሞ ምስ ፈተኖ እግዚኣብሔር ንኣብርሃም ከተስኦ ከም ዝኽእል እምነት ስለ ዝነበሮ ሓሲቡ ይብለና። ኣምላኽ ከተስኦ ከም ዝኽእል ሓሲቡስ ንኸሰውኦ ከደ ይብለና። ብምሉእ ልቡ ቅድሚ ሕጂ ርእዩ እንዲ። እምበኣር ኣሕዋተይ ከመይ ኢሉ ይኸውን ኣይትበል። ኢሳያስ 56 እቲ ናብ እግዚኣብሔር ዝመጽእ መጻእተኛ እግዚኣብሔር ካብ ህዝቡ ክፈልየኒ ኣይበል። እቲ ንቁጽ ድማ፣ እቲ ስሉብ ድማ ኣነ ንቁጽ ኦም እየ ኣይበል። ከመይ ኢለ ክጥጥዕ ኣይበል። እግዚኣብሔር ከጠጥዓካ ይኽእል እዩ። ኣምላኽ ኣብርሃም ኣይተለወጠን። እግዚኣብሔር ተመስገን። እምበኣር ብመጀመርያ እግዚኣብሔር ኣባና ኣምላኽ ኣብርሃም ኮይኑ ይግለጽ። ኣብ ሮሜ ምዕራፍ 4 ኣብ ሮሜ ምዕራፍ 10 ስለምንታይ ይድገም? እቲ ካብ ሕጊ ዝመጽእ ጽድቂ ነቲ ዝገብሮ ብህይወት ክነብር ኢሉ ሙሴ። እቲ ዝኣምን ግና ከመይ ኢሉ ይኸውን ክብል የብሉን። መን ናብ ሰማይ ክድይብ እሞ ንክርስቶስ ከምጽኣልና ኣይትበል። መን ናብ መዓሙቕ ክወርድ እሞ ንክርስቶስ ካብ ምዉታት ከተንስኦ ኣይትበል። እቲ ንሕና ንሰብኮ ቃል እምነት እዩ። ነቲ ቃል እምነት ኣሜን ኢልካ እንተተቐቢልካዮስ ኣባኻ ህይወት ይጅምር። ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ ድማ ይድሕን ይብለና። እግዚኣብሔር ይመስገን። እዚ ካብ ፈለጥና ሮሜ 4ይ ምዕራፍ ኣንቢበልኩም ኣለኹ፣ ካብ 16 ክሳብ 25። ስለ ሓጢኣትና ከም ዝሞተ፣ ስለ ጽድቅና ከም ተስአ ብየሱስ እንተኣሚንና ምስ ኣምላኽ ሰላም ይህልወና፣ ህይወት ዘለኣለም ንረክብ፣ ብሞቱ ንድሕን ማለት እዩ። ህያዋን ንኸውን። ከመይ? ኣምላኽ ንኣብርሃም እኳ ከምኡ ገይርዎ። እንታይ ይሰኣኖ እግዚኣብሔር? ንኣምላኽ ዶ ዝጨንቆ ነገር ኣለ? ክብሪ ንስሙ ይኹን። ብኣምላኽ ይስሐቅ ከ? ይስሐቅ ካብ ኣብርሃም እዩ ተወሊዱ እሞ ብተስፋ፣ ይስሐቅ ድማ ነብኡ ክእዘዝ ኣለዎ ክወርስ እንተ ደኣ ኮይኑ። እምበኣር ኣነ ንስኻትኩምን ዳግም ምስ ተወለድና ድማ ኣምላኽ ይስሐቅ ኣባና ይግለጽ ማለት እዩ። ይስሐቅ ነብኡ ከም እተኣዘዘ፣ ክሳዕ ሞት ከም እተኣዘዘ፣ ወዱ የሱስ ክርስቶስ ድማ ከም ይስሐቅ ክሳዕ ሞት ከም እተኣዘዘ፣ ንሕና ድማ ከም ውሉድ መጠን ንእግዚኣብሔር ኣቦና፣ ነቲ ኣምላኽ ኣብርሃም ክንእዘዞ ይግብኣና እዩ። ኣብርሃም ኣቦ እዩ ንይስሐቅ። ኣምላኽ ኣብርሃም፣ ኣምላኽ ይስሐቅ ንኣምን እንተኾይና ድማ ንእግዚኣብሔር ብምልኣት ክንእዘዞ ውሉዱ ኮይንና ኣለና ማለት እዩ። ውሉድ እንተኾይና ክንእዘዝ ከለና ኢና ንወርስ። እምበኣር ገላትያ ምዕራፍ 3 ካብ 21 ክሳዕ 4ይ ምዕራፍ ቁጽሪ 31 ማለት መወዳእታ እንተንቢብናዮ፣ ኣብ መንጎ እስማዒልን ኣብ መንጎ ይስሐቅን ፍልልይ የምጽኣልና። ውሉዱ ካብ ኮንና ይብለና፣ ደጊም ወረስቲ ኢና ይብለና ኸኣ። ገላትያ 4፣ 5ን 6። እንታይ? ኣባ ኣቦ ኢሉ ዝጽውዕ መንፈስ ወዱ ተቐቢልና ኢና እሞ፣ ውሉዱ ካብ ኮንና ድማ ወረስቲ ኢና ይብለና። ትፈልጡ ዲኹም? እዚ ይስሐቅ ኣብ ዘፍጥረት 22 ካብ 6 ክሳዕ 18 ክሳዕ ሞት ተኣዚዙ። ሽዑ እንታይ ይብለና? ኣብ 24 ስግር ኢልና መርዓት ከምጽኣሉ ከሎ ኤሊኤዘር ተላኢኹ እንታይ ኢልዎም? ኣምላኽ ንኣብርሃም ተገሊጹሉ ጥራይ ኢሉ ሱቕ ኣይበለን። ንይስሐቅ ድማ ኩሉ ኣብ ኢዱ ዘለዎ ሃቦ ክብል ከሎ ንርኢ። ዘፍጥረት 24:36፣ ካብ 34። ንሱ ድማ በለ፣ ኣነ ግዙእ ኣብርሃም እየ። እግዚኣብሔር ንጎይታይ ኣብዚሑ ባረኾ፣ ኣዕበዮ። ኣባጊዕ፣ ኣሓ፣ ብሩር፣ ወርቂ፣ ገላዉ፣ ኣግራድ፣ ኣግማል፣ ኣእዱግ ከኣ ሂብዎ ኣሎ። 36። ሳራ ሰበይቲ ጎይታይ ድማ ምስ ኣረገት ንጎይታይ ወዲ ወለደትሉ፣ ንዕኡ ኸኣ ዘለዎ ኩሉ ሂብዎ ኣሎ ይብለና። ስለዚ ኣብ ወንጌል ዮሃንስ 3ይ ምዕራፍ ቁጽሪ 35 ኣቦ ንወዱ የፍቅሮ እዩ እሞ ኩሉ ኣብ ኢዱ ሃቦ። ስለምንታይ? ስለ ተኣዘዘ። ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ ኣሎ እዩ። ክሳዕ መስቀል ስለ ተኣዘዘ። ውሉድ እንተ ደኣ ኮይና ብምእዛዝ፣ ኣምላኽ ኣብርሃም ብምእዛዝ ኣባና ይዓዪ ማለት እዩ። ብዝተኣዘዝናዮ መጠን ከም ይስሐቅ ንወርስ፣ ተስፋታት ኣምላኽ ንወርስ፣ ስልጣን ኣምላኽ ንወርስ፣ ሓይሊ ኣምላኽ ንወርስ፣ ክብሪ ኣምላኽ ንወርስ፣ መንግስቲ ኣምላኽ ከኣ ንወርስ። ኣምላኽ ያዕቆብ መበሊኡ ኸ ደኣ ክነሕጽሮ። እዚ ያዕቆብ እዚ ሻጥርነቱ ዝቐደሞ፣ ብልሒ ኣእምርኡ ዝቐደሞ፣ ኣብ ርእሱ ዝተኣማመን፣ ኣብ ሓይሉ ዝተኣማመን፣ እዚ ሓይሊ ኣእምሮን ሓይሊ ጉልበት ስጋን እዩ። ስጋ ምስ መንፈስ ከም ዝጻረር፣ ከምኡ ድማ ያዕቆብ ምስ መንፈስ እግዚኣብሔር ዝጻረር ሰብ ኮይና ኢና እንሪኦ። እግዚኣብሔር ክትወርስ ኢኻ፣ በኹሪ ክትከውን ኢኻ ኢሉ ኣብ ከርሲ ኣዲኡ ከሎ ዝነገሮስ፣ ግን ብጥበቡ ዝረኽቦ መሲልዎ፣ ነቲ ብኹርና ካብ ሓዉ ብጥበቡ፣ ነቲ ምርቓ ካብ ሓዉ ብጥበቡ። እዚ ዓመጽ እሞ ናብ ላባን ክሃድም ደኣ ኢና ንሪኦ እምበር፣ መኣስ ብትብዓት ደው ክብል ንሪኦ? ዓመጻናሲ፣ እቲ ጥበባትናሲ ኩሉ ሳዕ ዘሸግረና ኮይኑ ኢና ንረኽቦ። ኣብ ኣምላኽ ክንውከል እንተ ደኣ ኮይኑሲ፣ ስጋ ድኹም ምዃኑ እንተዘይፈሊጥና፣ መንፈስ ቅዱስ ኣባና ኣይዓይን። ስለዚ ሓጢኣት እዩ ዘፍልጥ ሕጊ እሞ፣ ኣብ ሮሜ ሳልሳይ ምዕራፍ ቁጽሪ 19ን 20ን ሕጊ ሓጢኣት እዩ ዘፍልጥ። ገላትያ ሳልሳይ ምዕራፍ ቁጽሪ 18ን 19ን ሕጊ ብሰሪ ኣበሳ እዩ ተወሲኹ ይብል እሞ፣ ሕጊ ሓጢኣት መሰ ኣፍለጠና፣ ብግብርና ሓጢኣተኛታት ከም ዝኾንና ፈሊጥና። ኣብ ሮሜ 7 ግን ስለምንታይ ሕጊ ከም እንደገና ይጽሓፍ ወይ ንጳውሎስ ክሽገር ከሎ ብሕጊ እንሪኦ? ምኽንያቱ ኣብ ክርስቶስ ክውከል ኣይንሪኦን ኢና። ኣብ ጸጋ ኣምላኽ ክውከል ኣይንሪኦን ኢና። ኣብ መንፈስ ቅዱስ ክውከል ኣይንሪኦን ኢና። ወይ ኣነ መጉዱር ሰብ ክብል ከሎ ንሪኦ። ድኻሙ ክፈልጥ ከሎ ንሪኦ። ስለዚ ኣብ ሮሜ ምዕራፍ 8 ቁጽሪ 26 ከመይ ጌርና ከም ንጽሊ ኣይንፈልጥን ኢና፣ መንፈስ ግና ንድኻምና ይድግፎ ይብለና። ስለዚ ድኻሙ ናይ ዘይፈለጠ ሰብ ብብልሓቱ፣ ብጥበቡ፣ ብኽእለቱ፣ ብገንዘቡ፣ ኣብ ሰብ ብምውካል፣ ሓንሳእ ኣብ ኣዲኡ ተወኪሉ፣ ሓንሳእ ኣብ ጥበቡ ተወኪሉ፣ ሓንሳእ ኣብ መግቡ ተወኪሉ። ኣብ ምንታይ እሞ ዘይተወክል? ናብ እንዳ ላባን ምስ ከደኸ ጥበበኛ እዩ። ነተን ኣባጊዕ ከመይ ገይሩ ከም ዘብዝሐን ትዝክርዎ ዶ? ኣዝዩ ጥበበኛ ሰብ እኳ እዩ። ግን ካብ ላባን ውፃእ፣ ናብቲ ዝነበርካዮ ተመለስ ምስ በሎ እግዚኣብሔር ፈሪሁ ብምስጢር እዩ ክወፅእ። ነታ ሰበይቱ ራሄልን ንልያን ብምስጢር ተዛሪብዎን። ኣብ መንገዲ ከመን ኣርኪብዎ ዶ ላባን? ፈሪሁ። ኣምላኽ ተዘይዛረቦ ኩለን ጥሪቱ ምሰኣነን ነይሩ። ድሓርከ ኣብ ቅድሚት ክኸይድ ከሎ መን ዘኪሩ? ኤሳው። ዋይ፣ ሕጂ ኸ ደኣ እንታይ ክገብር እየ ኢሉ ተጨኒቑ። እቶም ኩለን ጥሪቱ ድማ ብመጋርያ መቓቒሉ ንድሕሪት ተሪፉ። እንታይ እሞ ዓቢስሉ? እግዚኣብሔር ግና ብሰብ፣ ብሓደ ሰብኣይ ተመሲሉ መጺኡ ተቓሊስዎ፣ ምሕኩልቱ ድማ ተንኪፍዎ። ካብ ሽዓ ንንየው ድኹማቱ ድኹም ኮይኑ፣ እግዚኣብሔር ብዝመርሖ ሓይሉ እግዚኣብሔር ኮይኑ ክስዕር ከሎ ንርኢ። ምስ ሰብን ምስ ኣምላኽን ተቓሊሱ ስዒሩ ማለት እዩ። እምበኣር ኣሕዋተይ፣ ሰብ በዲሉኒ፣ ኣምላኽ በዲሉኒ ክትብሉ ኣይትውዓሉ። ኣምላኽ በዲሉኒ፣ ሰብ በዲሉኒ ሲ ናይ ያዕቆብ ባህሪ እዩ። ኣምላኽ ሲ ክንስዕር እዩ ዝደልየና። ብመንፈስ ቅዱስ እንተኾይና ሰዓርቲ ኢና። ካብ ሰብሲ ድኻም ኣምላኽ ይብርትዕ፣ ካብ ሰብሲ ጥበብ ኣምላኽ ይብርትዕ። ኣሕዋተይ፣ ቆሎሴ፣ ኣይ ሚን እባ ቀዳማይ ቆሮንጦስ ምዕራፍ 1 ካብ 18 ክሳዕ 25፣ ነቲ ኣነ ገለ እየ ዝብል ከንቱ ምእንቲ ክገብር፣ ነቲ ጥበብ ዓለም ክሕፍር፣ ነቲ ሓያል እየ ዝብል ክሕፍር፣ ነቲ ድኹም ሓረ ይብለና። መንፈስ ቅዱስ ዝጥቀመልና ሰባት ክንከውን ሲ ይብል ኣለኹ። ኣምላኽ ያዕቆብ ይራኸበና። ሽሙ ለዊጥሉ ሽዑ። መን ኢኻ ሽምካ ኢሉ? ያዕቆብ። ስለዚ ኣሕዋተይ፣ መንፈስ ቅዱስ ዝጥቀመሎም ሰባት ክንከውን ሲ ድኻምና ንፍለጥ። ሓይለይ ብድኻም እዩ ዝፍጸም እሞ ጸጋይ ይኣኽለካ ኢሉ። ኣብ ቀዳማይ፣ ኣይ፣ ይቕሬታ፣ ኣብ ካልኣይ ቆሮንጦስ ምዕራፍ 12 እንተ ደኣ ኣንቢብኩሞ፣ ካልኣይ ቆሮንጦስ ይብል ኣለኹ፣ ምዕራፍ 12 እዚ እንተ ደኣ ኣንቢብኩሞ፣ ካብ 5 ክሳዕ 9 ኣንብብዎ እሞ፣ ሓይለይ ብድኻም እዩ ዝፍጸም እሞ ጸጋይ ይኣኽለካ። እምበኣር ኢሉ፣ ሓይሊ ኣምላኽ ኣብ ልዕለይ፣ ኣብ ውሽጠይ ኣይበለን፣ ኣብ ልዕለይ ምእንቲ ክኸውን ብድኻም ክሕጎስ እየ፣ ብጸበባ ክሕጎስ እየ፣ ብጸርፊ ክሕጎስ እየ፣ ብስደት ክሕጎስ እየ። ምኽንያቱ መንፈስ ቅዱስ ኣብ ልዕሌና ክዓዪ፣ ምሳና ኮይኑ ክሰርሕ እንተ ደኣ ኮይኑ ሲ፣ ኣምላኽ ያዕቆብ ብልሓትና መወዳእታ ክገብረሉ ይደሊ። ኣብ ቀዳማይ ቆሮንጦስ ሳልሳይ ምዕራፍ፣ ሰብ ቆሮንጦስ ኣእምሮኦም ዝስዕሮም፣ ኣእምሮኦም ዝቕድሞም፣ ብልሓቶም፣ ጥበቦም፣ ንሓደ ከኣሊ ዘረባ ዝንእዱ፣ ኣነ ናይ ጳውሎስ እየ፣ ናይ ኣጵሎስ እየ ዝብሉ፣ ከኣል ዘረባ ስለ ዝኾነ ንኣጵሎስ ኣነ ናቱ ግሩፖ እየ ዝብሉ። ቀዳማይ ጴጥሮስ ምስቶም ሃዋርያት ዝነበረ፣ ካብቶም ቀንዲ መስረቲ ስለ ዝኾነ፣ ኣነ ኸኣ ናቱ እየ። ኣብ ሰብ ይውከሉ ነይሩ። ኣብ ብልሓት ሰብ፣ ኣብ ክእለት ሰብ፣ ኣብ ጥበብ ሰብ። እሞ እንታይ ድልዎም ጳውሎስ? ጳውሎስ እንታይ ኢሉ? ቀዳማይ ቆሮንጦስ፣ I mean፣ እወ፣ ቀዳማይ ቆሮንጦስ ሳልሳይ ምዕራፍ እንታይ ኢልዎም እስከ ኣስተውዕሉ። ቁጽሪ 20፣ ሓደ እኳ ንርእሱ ኣይጠብራ፣ ነቶም ጥበበኛታት ብጉርሖም ይሕዞም እዩ ዝብል ጽሑፍ እዩ እሞ፣ ከም ብሓድሽ እግዚኣብሄር ሓሳብ እቶም ጥበበኛታት ከንቱ ምዃኑ ይፈልጦ እዩ ዝብል ጽሑፍ ኣሎ። ጥበብ እዛ ዓለም እዚኣ ኣብ ኣምላኽ ዕሽነት እያ እሞ፣ ገለ ካባኻትኩም ኣብዛ ዓለም እዚኣ ጥበበኛ ከም ዝኾነ እንተመሰሎ፣ ጥበበኛ ምእንቲ ክኸውንሲ ዓሻ ይኹን ኢሉ። ብመንፈስ ቅዱስ ዝምራሕ ሰብ ንሱ ንዓለም ዓሻ እዩ፣ ነእምሮ ዓሻ እዩ። ስለዚ ናይ እግዚኣብሔር ናይ መንፈስ ቅዱስ ሰባት ክንከውን ኣምላኽ ይደግፈና። ኣምላኽና ኣብ ኣብርሃም ከም ኣቦ፣ ኣምላኽና ኣብ ይስሐቅ ከም ክርስቶስ፣ ኣምላኽና ኣብ ያዕቆብ ድማ ከም መንፈስ ቅዱስ ኣብ ህይወትና ይዓዩ ማለት እዩ። እግዚኣብሔር ይመስገን። ኣምላኽ እምበኣር ኣብ ነፍሲ ወከፍና፣ ኣብ ነፍሲ ወከፍ ኣማኒ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ኮይኑ እዩ ዝዓይ። እዚ በሪህልኩም ክኸውን ተስፋ ይገብር። እምበኣር ጳውሎስ ኣብ ሮሜ ምዕራፍ 7 ወይ ኣነ ምግዱር ሰብ ምስ በለ፣ ምዕራፍ 8 ብምሉኡ ናብ መንፈስ ቅዱስ ካብቲ ሕጊ ሓጢኣትን ሞትን እቲ ኣብ ክርስቶስ ዘሎ ሕጊ ሓራ ኣውፅእኒ፣ መንፈስ ቅዱስ ድማ ይመርሓኒ። ስለዚ መንፈስ ቅዱስ ኣብ ሮሜ ምዕራፍ 6፣ ኣባ 8 ብምሉኡ ንረኽቦ። ካብ 17 ንላዕሊ መንፈስ ቅዱስ ተጠቒሱ ኣሎ። መንፈስ ቅዱስ ደጋፊና እዩ። መንፈስ ቅዱስ መራሒና እዩ። መንፈስ ቅዱስ ሓይልና እዩ። መንፈስ ቅዱስ ትብዓትና እዩ። መንፈስ ቅዱስ ጥበብና እዩ። መንፈስ ቅዱስ ክእለትና እዩ። ምስኡ ኮይንና ክንዓዪ ኣምላኽ ያዕቆብ ኣባና ይዕየ። እዚ ወደሓንኩም። ጎይታ ይባርኩም። ኣሜን። ህዝቢ እግዚኣብሔር።